ስመይ ዶክተር ኣዳም ገብረእግዚኣብሄር ይበሃል። ኣብ ኢስት ኣፍሪካ ሜዲካል ሰንተር ከም ሓፈሻዊ ሓኪም ኮይነ ይሰርሕ ኣለኹ፣ ኣብ ኢንዴባ ብራንች ማለት እዩ። ኣብዚ ሕጂ ግዜ ንሎሚ ከምቲ መቐጸልታ ናይ ኩሉ ግዜ ነቕርቦ ትምህርቲ ብዛዕባ ሓፈሻዊ ኣገደስቲ ዝበሃሉ ኣርእስታት ክንቅጽል ኢና። ናይ ሎሚ ኣርእስትና ኣንቲናታል ኬር ወይ ከዓ ምክትታል ነፍሰ ጾራት ኮይኑ፣ ኣገዳስነት ናይዚ ኣርእስቲ ነፍሰ ጾራት ክገብሮ ዘለዎን ክንደይ ግዜ እውን ኣብ ምክትታል ከካይዳ ኣለወን፣ ኣብ ግዜ ጥንሲ ዘጓንፉ ነገራት ብደቂቕ ክንዛረብ ክንፍትን ኢና። መጀመርያ ግን ቅድሚ ናብቲ ቀንዲ ኣርእስትና ምእታውና ብዛዕባ ፕሪኮንሰፕሽን ኬር ዝበሃል ከም ነጥቢ ክንዛረብ ኢና። እዚ ፕሪኮንሰፕሽን ኬር ንብሎ ወይ ከዓ ቅድሚ ሓንቲ ኣደ ቅድሚ ጥንሲ ምሓዛ ወይ ቅድሚ ድቂ ምሓዛ ክትገብሮ ዘለዋ ናይ ሕክምና ክንክን፣ ናይ ሕክምና ቸክኣፕ እዩ። እዚ ዝበዝሐ ግዜ ብደቂ ኣንስትዮ ኣይግበርን እዩ። ስለዚ እዚ እውን ጸቒጠ ክዛረበሉ እየ ሕጂ። ሓንቲ ኣደ ቅድሚ ናብ ጥንሲ ምሓዛ ክትገብሮ ዘለዋ ምክትታል፣ ብፍላይ ሕዱር ሕማም ዘለወን ኣዴታት ኣገዳሲ ነጥቢ ማለት እዩ። ስለዚ እዘን ኣዴታት እዚአን ዝበዝሐ ግዜ ብመድሃኒታት ዝኸዳ ኣዴታት እየን። ስለዚ ደረጃ ናይዚ ሕማም ምናልባት ኣብዚ ከም ሕዱር ሕማም ንገልጾ ዘለና ሽኮር፣ ጸቕጢ ደም፣ ሕማም ልቢ ኣሎ፣ ናይ ኣእምሮ ጸገማት፣ ዘውድቕ ሕማም ወይ ኤፒለፕሲ ንብሎ። እዚ ከም ቀንዲ ምስ ጥንሲ ዝኸዱ ወይ ኣብ ግዜ ጥንሲ እውን ክንከታተሎም ዝግባኣና ሕዱር ሕማማት እዮም። ስለዚ ኣዴታት ምስ ከምዚ ዓይነት ሕዱር ሕማም ዝነብራ እንተ ደኣ ኣለዋ ኮይነን፣ ቀዲመን ደረጃ ናይ ሕማመን ክፈልጣ ስለ ዘለወን ናብ ሓኪም ቀሪበን ብሓኪም ዝግበረለን ክንክን ቅድሚ ምጥናሰን ክዘራረባ ክኽእላ ኣለወን ማለት እዩ። ካልእ ዝበዝሓ ከምዚ ዓይነት ሕዱር ሕማም ዘለወን ኣዴታት ብመድሃኒታት ስለ ዝኸዳ፣ ዝበዝሑ መድሃኒታት ከዓኒ ኣብ ግዜ ጥንሲ እውን ጎዳእቲ ስለ ዝኾኑ ኣቐዲመን ናይዚ መድሃኒት እዚ ምቅይያራት ክግበር ይከኣል እዩ ማለት እዩ። መድሃኒት ክገድፎ ስለ ዘይብለን ግን እቲ ዘለወን መድሃኒት ብኻልእ ኣብ ግዜ ጥንሲ ጎዳኢ ዘይኮነ መድሃኒት ክንቅይሮ ስለ ንኽእል ቀዲመን ቸክ ኣፕ ክገብራ ኣለወን ቅድሚ ጥንሲ ምሓዘን ማለት እዩ። ካልእ ኣብዚ ግዜ እዚ ዘጋንፉ ነገራት እንታይ እዮም? መድሃኒታት ባዕልኻ ገዚእኻ ካብ ፋርማሲ ይኹን ካብ ገለ ክትወስዶም ትጸንሕ እሞ ኣብ ግዜ ጥንሲ ከየስተብሃልካሎም ወይ ጥንሲ ትሕዝ እሞ እዞም መድሃኒታት እዚኦም እውን ኣብቲ ደቂ ጎዳኢ ዝኾነ ጽልዋታት ይህልዎም። ስለዚ ኩሉ ግዜ ኣብ ናይ ወሊድ ዕድመ ዘለዋ ደቂ ኣንስትዮ ነዚ ነገራት እዚ ቀዲመን ከስተብህላሉ ከም ዘለወን ኢና ክዛረብ ዝፈቱ። ቀጺልና ንሪኦ ነገር ኣብኡ ኣብቲ ፕሪኮንሰፕሽን ኬር ንብሎ ዘለና ወይ ቅድሚ ምድላዋት እዩ። እዚ ሕጂ ናይ ሕሉፍ ናይ ሕርስን ጥንስን ናይታ ኣደ ታሪኽ ኣገዳሲ እዩ። እንታይ ማለት እዩ? ቅድሚ ሕጂ እዛ ኣደ እዚኣ እንተ ደኣ ወሊዳ ነይራ ኮይና፣ ምናልባት ኣብ ግዜ ጥንሲ ዘጓንፍዋ ጸገማት እንተ ደኣ ነይሮም ኮይኖም፣ ሕማም ክኸውን ይኽእል፣ ወይ መጉዳእቲ ናይ ቆልዓ ኣብ ከብዳ ከሎ ክጉዳእ ይኽእል፣ ወይ ምስ ሓረሰቶ እውን ኣብ መጀመርያ ዘሎ ግዜያት ናይ ሰሙናት ይኹን መጀመርያ ሓደ ወርሒ ክጉዳእ ይኽእል እዩ። ጠንቁ ብዘይተፈልጠ ምኽንያት ከምዚ እንተ ደኣ ኣጋጢምዋ ኮይኑ፣ ኣብ ዝመጽእ ጥንሳ ቀዲማ ኣብ ሕክምና ቸክኣፕ ክትገብር ኣለዋ። ምስ ሓኪም ተዘራሪባ ጠንቂ ናይዚ ዘጓንፋ ነገር እንታይ ምዃኑ ፈሊጣ ኣብ ዝመጽእ ጥንሳ ከተወግዶ ክትፍትን ስለ ዘለዋ ቀዲማ ፕሪኮንሰፕሽን ኬር ወይ ከዓኒ ቅድመ ምጥናሳ ኣብ ሕክምና ቀሪባ ቸክኣፕ ገይራ ምስ ሓኪም ክትዘራረብ ኣለዋ ማለት እዩ። ካልእ ብዙሕ ኮመን ዘይኮኑ ኣብ ስድራ ቤታዊ ወይ ከዓኒ ብተወርሶ ዝመሓላለፉ ሕማማት ክህልዉ ስለ ዝኽእሉ ኣብ ስድራ ቤታት ከምዚኦም ከዓኒ ኣቐዲምካ እውን ቸክኣፕ ጌርካ ዝኾነ ኣብ ስድራ ቤታት ተወርሳዊ ነገር እንተ ደኣ ኣሎ ኮይኑ ምስ ሓኪም ምዝርራብ እውን ኣገዳሲ ይኸውን። ካልእ ምናልባት ኣብ ሕብረተሰብና ኮመን ዘይኮነ ወልፊ ዘለወን ኣዴታት እንተ ደኣ ኮይነን ናይ ኣልኮል ክኸውን ይኽእል፣ ናይ ሽጋራ ክኸውን ይኽእል፣ ወይ ካልኦት መድሃኒታት ባዕሉ ሰብ ዝወስዶ ከም ወልፊ ዝረኣዩ ማለት መድሃኒታት እውን ኣለዉ። ከምዚኦም እንተ ደኣ ትወስድ ኮይና እታ ኣደ እውን ቀዲማ ብዛዕባ ናይዚ ኩነታት እዚ ምስ ሓኪም ክትዘራረብ ክትክእል ኣለዋ። ምኽንያቱ ሽጋራ እንዳተኸኽካ ወይ ኣልኮል እንዳሰተየት እንተ ደኣ ጥንሲ ሒዛ እዛ ኣደ እዚኣ ኣብቲ ህፃን ከምፅኦ ዝኽእል ሳዕቤን ብጣዕሚ ከቢድ ነገር እዩ ማለት እዩ። ካልእ ቅድሚ ምጥናሳ ክትፈልጦ ዘለዋ ምናልባት ናይ ክታበት ደረጃ ናይታ ኣደ ኣብ ከመይ ደረጃ ኣሎ እውን ኣገዳሲ እዩ። እታ ኣደ ክታበት ዝግባእ ክታበት ወሲዳ ድያ ኣይወሰደትን እውን እዚ እውን ቸክ ክግበር ይከኣል ማለት እዩ። ኣገዳሲ ነጥቢ ኣብዚ ዘሎ እንታይ ናይ ኑትሪሽን ወይ ከዓ ናይ ኣመጋግባ ኣብኡ ዝኣቱ ኮይኑ ፎሊክ ኣሲድ እንብሎ ቫይታሚን ኣሎ። ፎሊክ ኣሲድ እንታይ እዩ? ዝኾነት ኣደ ኣብ ናይ ክሊ ዕድመ ናይ ወሊድ ዘላ ኣደ 3 ወርሒ ቅድሚ ምጥናሳ ፎሊክ ኣሲድ ክትወስድ እዩ ሪኮመንድድ ወይ ከዓ ከምኡ እዩ እቲ ግቡእ ነገር ማለት። ስለዚ ፎሊክ ኣሲድ ወሲዳ 3 ወርሒ ድሕሪኡ ጥንሲ ምስ ሓዘት ከዓ ንዝቕፅል ናይ መጀመርያ 3 ወርሒ ፎሊክ ኣሲድ ክትወስድ ኣለዋ። እዚ ዝበዝሐ ግዜ ኣብ ሕብረተሰብና ኮመን ኣይኮነን፣ ኣይግበርን እዩ። ናይዚ ፎሊክ ኣሲድ ዋሕዲ ብብዝሒ ጸገማት ኣብ ወሊድ የምጽእ እዩ። ምናልባት ኣብ ናይ ተፈጥሮ ጸገም ማለት እዩ። እቲ ህፃን ኣብ ርእሱ ጸገማት ዘለዎ ኮይኑ ይውለድ ወይ ኣብ ዓንዲ ሕቖ ጸገማት ዘለዎ ኮይኑ ይውለድ። ስለዚ ቀሊል ነገር እዩ። ፎሊክ ኣሲድ ክትወስድ ሓንቲ መዓልቲ ሓንቲ ከይና ምውሳድ ማለት እዩ። ቫይታሚን እዩ። ነዚ ክትወስዶ ከም ዘለዋ እውን ክትፈልጥ ኣለዋ ማለት እዩ። ካልእ ኣብዚ ደይነስተብህለሉ እንታይ ኣሎ፣ ናይ ክብደት ናይ እታ ኣደ እውን ወሳኒ ተራ ኣለዎ ጥንሲ ማለት እዩ። ሓንቲ ኣደ ትሕቲ ሚዛን እንተ ደኣ ኮይና ወይ ከዓኒ ልዕሊ ሚዛን እንተ ደኣ ኮይና ወይ ክረሻ ዘለዋ ኣደ እንተ ደኣ ኮይና፣ እዚኦም ክልተ ነገራት እዚኦም ኣብ ጥንሲ ዓቢ ጽልዋታት ኣለዎም ማለት እዩ። ክሳዕ ምንጻር ጥንሲ ከምጽኡ ይኽእሉ። ቆልዓ ኣብቲ 9 ወርሒ ከይኣኸለ ቅድሚ ግዜኡ እውን ክውለድ ይኽእል ማለት እዩ። ስለዚ ነዚ ናይ ሚዛን ኩነታት እውን ምስ ሓኪም ኮይና ከመይ ገይራ ተመሓይሾ ክትዘራረብ ስለ ዘለዋ ናብ ሓኪም ቀሪባ እውን ብዛዕባ እዚ ምኽርን ማዕዳን ክትወስድ ትኽእል ማለት እዩ። እዚ ብዛዕባ ፕሪኮንሰፕሽን ኬር ብሕጽር ዝበለ ቅድሚ ሓንቲ ኣደ ቅድሚ ምጥናሳ ክትገብሮ ዘለዋ ነገራት እዩ። ስለዚ እንታይ እዩ ሓፈሻዊ ሓንቲ ኣደ ንጥንሲ ድልውቲ ኣላ ክንብላ እንተ ደኣ ኮይና እንታይ እዩ ነዚኦም ከም መደምደምታ ክንገብረሉ። ስለዚ ሓንቲ ኣደ ንጥንሲ ድልውቲ ኣላ ክንብላ ከለና በቲ ሕክምናዊ ኣረኣእያ ማለት እዩ። መጀመርያ ፎሊክ ኣሲድ ዝወሰደት እንተ ደኣ ኮይና 3 ወርሒ ቅድሚ ጥንሲ፣ ከምኡ ከዓኒ ምስ ጠነሰት ከኣ 3 ወርሒ ፎሊክ ኣሲድ ወይ ከኣ እዚ ቫይታሚን ዝወሰደት እንተ ደኣ ኮይና፣ ሽኮር ዘለዋ ኣደ፣ ጸቕጢ ደም ዘለዋ ኣደ እንተ ደኣ ኮይና ከኣ ኩነታት ጥዕና ጽቡቕ ደረጃ ሃልዩ መድሃኒታ ብግቡእ እንዳወሰደት፣ መድሃኒታ ከኣ ነቲ ጥንሲ ጎዳኢ ብዘይኮነ ዓይነት መድሃኒት እንተ ደኣ ተቐይሩ ኣሎ ኮይኑ፣ ካልእ ካብ ወልፍታት ነጻ ዝኾነት ኣደ እንተ ደኣ ኮይና፣ ክብደት ሚዛና ኣብቲ ኖርማል ሬንጅ ንብሎ ኣብኡ እንተ ደኣ ኣሎ ኮይኑ፣ እዛ ኣደ እዚኣ ካልእ እቲ ናይ ክታበት ዝበልናዮ ቫክሲኔሽን እውን እቲ ዝግባእ ክታበት ወሲዳ እንተ ደኣ ኮይና፣ እዛ ኣደ እዚኣ ነዚ ነገራት ዘማልአት ኣደ ንጥንሲ ድልውቲ ኣላ ኢልና ንኽትጠንስ እውን ከም ምኽሪ ከነማኽራ ንኽእል ማለት እዩ። ስለዚ ዝበዝሐ ግዜ እዚ ዋላ እውን ኣብቲ ምዕቡል ንብሎ ሃገራት እውን ኣይግበርን እዩ። ውሑዳት ኣዴታት እየን ነዚ ዝገብሮ። ብፍላይ ግን ኣብ ጸቒጠ ዝዛረበሉ እተን ሕዱር ሕማም ዘለወን ኣዴታት ዝበዝሐ ግዜ ሕክምናዊ ቸክ ኣፕ ገይረን ክጠንሳ ከም ዘለወን ክመክር እደሊ ማለት እዩ። ቀጺልና ናብቲ ቀንዲ ኣርእስትና ኣንቲናታል ኬር ንብሎ ዘለና ወይ ከኣ ምክትታል ነፍሰ ጾራት ክንኣቱ ኢና። ምክትታል ነፍሰ ጾራት ክንብል ከለና እንታይ ማለት እዩ? ምክትታል ነፍሰ ጾራት ማለት ሓደ ስሩዕ ፕሮግራም እዩ። ስሩዕ መደብ ናይ ምክትታል ኣብ ግዜ ጥንሲ ዝግበር እዩ። ብመን እዩ ዝግበር እንተ ኢልና ከኣ ብናይ ሞያ ሕክምና ክኢላታት እዩ ዝወሃብ። ካብቲ ጥንሲ ዝሓዘትሉ ግዜ ክሳብ ትሓርሰሉ ግዜ ዘሎ ከኣ ይኸይድ ማለት እዩ። ብዓብዩ ዕላማ ናይዚ ምክትታል ነፍሰ ጾራት እንታይ እዩ? ኣደ ንምንታይ እያ ምክትታል ትገብር እንተ ኢልና፣ ብዓብዩ እቲ ናይ ጥንሲ ግዜኣ ውሑስ ዝኾነ ግዜ ንክተሕልፍን ኣብ መወዳእታ ከኣኒ ጥዑይ ዝኾነ ዕሸልን ጥዕይቲ ኣደ ንምሕራስ ማለት እዩ። ስለዚ ነዚ ዕላማ እዚ ብዓብዩ ሒዝና ኢና እቲ ምክትታል ናይ ነፍሰ ጾራት ነካይዶ ማለት እዩ። ነዚ ዝበልናዮ ዓቢ ዕላማ ማለት እዩ፣ ውሑስ ዝኾነ ናይ ጥንሲ ግዜያት፣ ከምኡ እውን ጥዑይ ዕሸልን ጥዕይቲ ኣደን ንምርካብ እትገብሮ ነገራት እንታይ እንታይ እዮም ብዓብዩ ከለና ክንዛረበሉ። እዚ ኣብዚ ንገብሮ ነገር እንታይ እዩ? መጀመርያ ሓንቲ ኣደ ካብ ዝኾነ ሕዱር ሕማም ወይ ዝበዝሕ ግዜ ካብ ብጾታዊ ርክብ ዝመሓላለፍ ሕማማት ቸክ ኣፕ ትገብር። ድሕሪኡ ነዚ እንተ ደኣ ዝኾነ ሕዱር ሕማም ኣለዋ ኮይኑ ከኣኒ መድሃኒታት ከም ትወሃብ ይግበር። ካልእ ኣብ ግዜ ጥንሲ ከጋጥሙ ዝኽእሉ ጸገማት፣ ኣብ ቀዳማይ እብረ፣ ኣብ ካልኣይ እብረ ይኹን ኣብ እውን ኣብ ሳልሳይ እብረ ናይ ጥንሲ ከጓንፉ ዝኽእሉ ነገራት ቀዲምካ ኣላሊኻ ንዕኦም ከኣኒ ንምኽልካሎም ወይ ከኣ ንኸየጋጥሙ ብንገብሮ ምክትታል እዚ ኣገዳስነት ኣለዎ ማለት እዩ። ካልእ ንህቦ እንታይ እዩ? ብዓብዩ ኣዴታት ኣብ ግዜ ጥንሲ፣ ኣብ ግዜ ምብጻሕ ዝካይዶ እዋን ኣብ ሕክምና ምክትታል ኣብ ዝገብራሉ እዋን ብዓብዩ ትምህርቲ ብዛዕባ ጥንስን ኣብ ጥንሲ ከጓንፉ ዝኽእሉ ጸገማትን ብብዝሒ ትምህርቲ ንህብ ማለት እዩ። ካልእ ኣቐዲምና እታ ኣደ ከመይ ዓይነት ደረጃ ኣላ ማለት ኣብ ግዜ ጥንሲ ብዘጋጥምዎን ዓይነት ኢልካ ትሓስቦ ጸገማት ሎው ሪስክ ማዘር ድያ ሃይ ሪስክ ማዘር ኢልና ካተጎራይዝ ንገብረን። እዚ እንታይ እዩ? ምናልባት እታ ኣደ ኣብ ግዜ ጥንሲ ሳዕቤናት ከጓንፋ ይኽእል እዩ፣ ገለ ጸገማት ከጓንፋ ይኽእል ኢልና እንተ ደኣ ሓሲብና ከም ሃይ ሪስክ ማዘር ኢልና ንሕዛ እሞ ብፍሉይ ነዛ ኣደ እዚኣ ክትትል ንገብረላ ማለት እዩ። ምናልባት ከም ኣብዚ ሃይ ሪስክ ማዘር ንብለን እንታይ ዝኾና ኣዴታት እየን እንተ ደኣ ኢልና፣ ምናልባት ሓንቲ ኣደ ትሕቲ ዕድመ እንተ ደኣ ኮይና፣ ትሕቲ 18 ወይ ልዕሊ ዕድመ ካብ 35 ንላዕሊ ግዜ መጀመርያ ትወልድ እንተ ደኣ ኣላ ኮይና፣ እዚአን ሃይ ሪስክ ኢልና ክንሕዘን ንኽእል። ካልእ ብዝሒ ልዕሊ ሓሙሽተ ዝወለደት ኣደ እንተ ደኣ ኮይና፣ ቅድሚ ሕጂ ብመጥባሕቲ ዝሓረሰት ኣደ እንተ ደኣ ኮይና፣ ወይ ቅድሚ ሕጂ ቆልዓ ዝተጎድኣ ወይ ጥንሲ ዝኸዳ ዝነበራ ኣደ እንተ ደኣ ኮይና፣ እዚኦም ገለ ኣብነታት ካብቶም ሃይ ሪስክ ማዘር ወይ ከዓ ሃይ ሪስክ ፕሬግናንሲ ንብሎ ማለት። ስለዚ ከምዚአን ዓይነት ኣዴታት ብፍሉይ ኣብ ምክትታል ካብተን ከምዚ ዓይነት ሽግር ዘይብለን ኣዴታት ብፍሉይ ክንከታተለን ንሕዘን ማለት እዩ። ካልእ ዝበዝሐ ግዜ ኣብዚ ንመኽሮ እንታይ እዩ? ሓንቲ ኣደ ናብ ኣንቲናታል ኬር ወይ ከዓ ምክትታል ነፍሰ ጾራት ኣብ ተካይደሉ እዋን ብበዓል ቤታ፣ ምስ በዓል ቤታ ክትመጽእ ከም ዘለዋ፣ በዓል ቤታ እውን ኣብቲ ንሳ ትገብሮ ምክትታል ናይ ሕክምና ማዕረ ማዕሪኣ ክከታተል ከም ዘለዎ ኢና ንገብር። ካልእ ከኣኒ ኣብቲ ቀጻሊ ናይ 9 ወርሒ ምክትታል ከኣኒ እታ ኩነታት ናይታ ኣደን ኩነታት ናይቲ ዕሸልን እንዳተኸታተልና ንኸይድ ማለት እዩ። ስለዚ በዞም ከምዚኦም ዓይነት መንገድታት ብምግባር ኢና ጥዑይ ዕሸልን ጥዕይቲ ኣደን ኣብ መወዳእታ ክንሓርስ ንሕዞ ማለት እዩ። ሕጂ ብሓፈሻ ሓንቲ ኣደ ክንደይ ግዜ እያ ምክትታል ናይ ነፍሰ ፁራት ክትገብር ኣለዋ ኣብ ዝብል ኣርእስቲ፣ እዚ በቲ ናይ ውድብ ጥዕና ዓለም ዝተዋሃበ መምርሒ፣ እዚ ናይ 2016 ዝነበረ፣ ሓንቲ ኣደ ብውሕዱ ሸሞንተ ግዜ ምክትታል ክትገብር ኣለዋ። ኣብተን 9 ወርሒ ሸሞንተ ግዜ ኣብ ሕክምና ምብጻሕ ከተካይድ ኣለዋ እዩ ዝብል። እዚ ዝበዝሐ ግዜ ሕጂ ክንሪኦ ከለና ዋላ ኣብቲ ምዕቡል ዓለም 100 ካብ 100 ኣዴታት ይገብርዎ ማለት ኣይኮነን፣ ግን እቲ መምርሒ በቲ ውድብ ጥዕና ዓለም ዝተዋህበ ሸሞንተ ግዜ ምብጻሕ ከተካይድ ኣለዋ እዩ ዝብል ማለት እዩ። እዚ ማለት ኣብቲ ቀዳማይ እብረ ግዜ ናይ ጥንሲ ወይ ከዓ መጀመርያ 3 ወርሒ ሓንቲ ግዜ ክትመጽእ ኣለዋ። ኣብቲ ካልኣይ እብረ ናይ ካብ 3 ወርሒ ክሳብ 6 ወርሒ ዘሎ ናይ ግዜ ጥንሲ ከዓ ክልተ ግዜ ክትመጽእ ኣለዋ። ኣብ መወዳእታ 3 ወርሒ ከዓ ሓሙሽተ ግዜ ክትመጽእ ኣለዋ እዩ ዝብል ማለት እዩ። ወይ ከዓ ምናልባት ኣብ ጥንሲ ጸገማት ከጓንፋ ኢልካ ብፍሉይ ትከታተል ኣደ እንተ ደኣ ኮይና እውን ልዕሊኡ ክትመጽእ ክግበር ኣለዎ እዩ ዝብል እቲ መምርሒ። ሓፈሻዊ ግን እዚ ዓይነት እዚ ሸሞንተ ግዜ ምብጻሕ ዝበሃል ዋላ እውን ኣብቲ ምዕቡል ዓለም ክሳብ ሕጂ ኣይተበጽሐን ዘሎ። ኣብ ሳልሳይ ዓለም ኣብ ዝናህና ከባቢ ከዓኒ ስቲል ትሕቲ 50 ሚእታዊት እዩ ዘሎ ማለት እዩ። ስለዚ ዝተፈላለያ ሃገራት ናተን መምርሒታት ኣለወን። ብሓፈሻ ግን በዚ ስቲል ንኸዶ ዘለና ንሕና ሓንቲ ኣደ ኣብ ግዜ ጥንሲ እንተወሓደ ኣርባዕተ ግዜ ምብጻሕ ናይ ጥንሲ ክተካይድ ኣለዋ ኢልና ኢና ንዛረብ ማለት እዩ። ኣርባዕተ ግዜ ማለት ከመዓስ መዓስ እንተ ደኣ ኢልና፣ ቀዳማይ ምብጻሕ መጀመርያ ቅድሚ 5 ወርሒ ዘሎ ግዜ ግድን ክትመጽእ ኣለዋ። እዚ ናይ ኣብዚ ሕጂ እዋን ንሰርሓሉ ዘለና እዩ። ሓፈሻዊ ግን ከምቲ ዝበልክዎ ናይ ሸሞንተ ግዜ ምብጻሕ እንተ ደኣ ገይራ ኣደ ተመራጺ፣ ግን በዚ ናይ ሕጂ ክንዛረብ ኮይና ቀዳማይ ምብጻሕ ትሕቲ ቅድሚ 5 ወርሒ ዘሎ ግዜ ክትገብር ኣለዋ። ካልኣይ ምብጻሕ ካብ 5 ወርሒ ናብ 7 ወርሒ ከባቢ ዘሎ ግዜ፣ ሳልሳይ ምብጻሕ ከዓኒ ካብ 7 ወርሒ፣ ኣብ መንጎ 7 ወርሕን 8 ወርሕን ዘሎ ማለት እዩ። ራብዓይ ምብጻሕ ከኣ 8 ወርሒ ምስ መልአት ቅድሚ ምሕራሳ ዘሎ ግዜ ክትገብሮ ኣለዋ ማለት እዩ። መዓስ እያ ክትጅምር ኣለዋ ንዝብል ሕጂ መጀመርያ ሓንቲ ኣደ ቅድሚ 3 ወርሒ ዘሎ፣ ኣብቲ መጀመርያ 3 ወርሒ ወይ ቀዳማይ እብረ ናይ ጥንሲ ሽዑ እያ ክትጅምር ዘለዋ። ስለምንታይ እዩ? ኣብዚ ግዜ እዚ እቲ ህፃን ዝስርሓሉ ወይ እቲ ድቂ ዝስርሓሉ ግዜ ስለ ዝኾነ ኣብዚ እዋን እዚ ብዙሕ ሓገዛት ክትገብረላ ትኽእል ማለት እዩ። ከም ሕክምናዊ ረኣያ ክንሪኦ ከለና ሕጂ እዛ ኣደ እዚኣ መጀመርያ ትመፀካ ስለ ዘላ ብዙሕ መርመራታት ዝግበር ኣሎ። መጀመርያ ንወስዶ ግን ኩሉ ግዜ እንታይ ሂስትሪ ንብሎ ወይ ታሪክ ናይታ ኣደ፣ ሕሉፍ ታሪክ ናታ ክንሓትት ኢና። ድሕሪኡ ናብቲ ኣካላዊ መርመራ ኢኻ ትኸይድ። ኣካላዊ መርመራ ብምግባር ቸክ ትገብሮ ነገራት ኣሎ። ሳልሳይ ከዓ ናይ ላቦራቶሪ መርመራታት ንገብረለን ማለት እዩ። ብዓብዩ ግን ኣቐዲማ ዝመፀት ኣደ ኩሉ ግዜ ቤዝ ላይን ንብሎ መበገሲ ነጥብታት ንወስዶ ስለ ዘሎ ክብደት ናታ፣ ፀቕጢ ደም ናታ፣ እሞ ከዓ ናይ ላቦራቶሪ መርመራታት መበገሲ ስለ ንወስድ ኣቐዲማ ክትመፅእ እዩ እቲ ተመራፂ ቅድሚ 3 ወርሒ ማለት እዩ። ነዚ እውን ስቲል ሕጂ ክንሪኦ ከለና ብስታቲስቲክስ ክንሪኦ ከለና ትሕቲ 60 ሚእታዊት እየን ዓለም ለኻዊ ሕጂ ኣብዚ ናይ 3 ወርሒ ግዜ ምብፃሕ ዘካይዳ ማለት እዩ። ስለዚ ስቲል ኣዴታት እውን ነዚ ክርደአን ኣለዎ። ኣብ መጀመርያ 3 ወርሒ፣ 2 ወርሒ ምስ ገበራ ወይ ጥንሲ ከም ዘለወን ምስ ፈለጣ ምክትታል ክጅምራ ከም ዘለወን ኢና ንፅውዕ ማለት እዩ። ስለዚ ኣብዚ መጀመርያ ምብፃሕ ወይ ከዓ ፈርስት ኣንቲናታል ቪዚት ንብሎ መጀመርያ ምብፃሕ ናብ ሕክምና ክትገብር ከላ ሓንቲ ኣደ ኣብቲ መጀመርያ 3 ወርሒ ማለት እዩ፣ እንህቦ ኣገልግሎት እንታይ እንታይ እዩ? መጀመርያ ሓደ ሓኪም ክሪኣ ከሎ እታ ኣደ ሪስክ ኣሰስመንት ንብሎ ወይ ከዓኒ እዛ ኣደ እዚኣ ሃይ ሪስክ ማዘር ድያ ወይ ከዓ ሎው ሪስክ ማዘር ድያ ዝብል ካተጎራይዝ ክገብር ኣለዎ ማለት እዩ። ንምንታይ እዚ ኣብ ምክትታል ጥዕመካ ማለት እዩ። እታ ኣደ እንተ ደኣ ተሰክፋ ኣደ ኮይና ወይ ገለ ፀገማት እንተ ደኣ ኣለዋ ኮይኑ ወይ ኣብ ግዜ 9 ወርሒ እውን ከምኡ ፀገማት ከጓንፋ ኢልካ ትሓስብ እንተ ደኣ ኮይንካ እቲ ምክትታል ናትካ ኣብ ወርሒ ወርሒ ዲኻ ቅልጥፍ ቅልጥፍ እናበልካ ከም ትገብሮ ፕላን ተውፅእ ማለት እዩ። እተን ካልእ ናይ ብዛዕባ ጥንስን ብዛዕባ ኣብኡ ከጋጥማ ዝኽእል ፀገማትን ትምህርቲ ንህበን ማለት እዩ። እቲ ሳልሳይ ምስኣ ትዘራረበሉ ነገር ከዓኒ ፕላን ፎር ደሊቨሪ ንብሎ፣ እዛ ኣብ ናይ ሕርሲ ፕላን እውን ምስኣ ንዘራረብ ማለት እዩ። ሕጂ ከምቲ ዓንተ ወይ ዝበልክዎ እተን ሃይ ሪስክ ማዘር ንብለን እንታይ እየን? ሃይ ሪስክ ንብሎ እንታይ ማለት እዩ ክትርጉሞ ከለና ሓንቲ ኣደ ሃይ ሪስክ እያ ክንብላ ከለና ካብታ ኖርማል ወይ ከዓ ኣቨሬጅ ኣደ ቁሩብ ፀገማት ኣለዋ እዛ ኣደ እዚኣ። ንኣብነት ቅድሚ ሕጂ ጥንሲ ተኸይድዋ እንተ ደኣ ነይሩ ኮይኑ እዛ ኣደ እዚኣ ካብታ ኖርማል ጥንሲ ዘይከዳ ኣደ ፍልይ ትብል ኣላ ማለት እዩ። ወይ ኣብ ማህፀን ከሎ ቆልዓ ተጎዲእዋ እንተ ደኣ ነይሩ ወይ ምስ ተወልደ ቆልዓ ተጎዲእዋ እንተ ነይሩ ወይ ቅድሚ ሕጂ እውን ቅድሚ መዓልቲ ቆልዓ እንተ ደኣ ወሊዳ ነይራ ኮይና ወይ ተወሳኺ ሕዱር ሕማም ዘለዋ ኣደ እንተ ደኣ ኮይና፣ እዚ ሕጂ ገለ ካብቲ ዓንተ ወይ እውን ወሲኸ ጠቒሰ ነይረ ሃይ ሪስክ ዘብል ዓይነት ኣደ ማለት እዩ። ካልእ ኣብዚ ሃይ ሪስክ ዘብላ ሓንቲ ኣደ እንታይ እዩ? ከም ዝበልክዎ ዓንተ ወይ ክደግሞ እየ፣ ዕድሚኣ ትሕቲ 18 ወይ ከዓ ልዕሊ 35 ኮይና መጀመርያ ትወልድ ዘላ ማለት እዩ። ቁመታ እውን ሓፃር እንተ ደኣ ኮይና ሓንቲ ኣደ ትሕቲ ሜትሮን 50 ቁመት እንተ ደኣ ኣለዋ ኮይኑ እዛ ኣደ እዚኣ እውን ኣብ ግዜ ሕርሲ ክትሽገር ስለ ትኽእል ፍሉይ ምክትታል ብምግባር ኣብቲ ካርዳ እውን ማርክ ንገብረላ ኢና ሃይ ሪስክ ኢልና ማለት እዩ። ካልእ ልዕሊ ሓሙሽተ ዝወለደት ኣደ እንተ ደኣ ኮይና ወይ ከዓኒ ኣብቲ ኣወላልዳ ናታ ፋሚሊ ፕላኒንግ ንብሎ ኣብ ውሽጢ 2 ዓመት እንተ ደኣ ደጋጊማ ትወልድ ኣላ ኮይና እዛ ኣደ እዚኣ፣ እዚኣ እውን ከም ሃይ ሪስክ ንወስዳ ማለት እዩ። ካልእ ቅድሚ ሕጂ ገዚፍ ቆልዓ ብሚዛን ልዕሊ 4 ኪሎ ወይ 4 ኪሎ ወይ ልዕሊኡ ወሊዳ እንተ ደኣ ነይራ ኮይና፣ ቅድሚ ሕርሲ እውን እንተ ደኣ ቅድሚ መዓልታ እውን እንተ ደኣ ሓሪሳ ወይ ትሕቲ ሚዛን ቆልዓ እንተ ደኣ ወሊዳ ነይራ ኮይና፣ ወይ እውን ኣብ ግዜ ሕርሲ እንተ ደኣ ተሸጊራ ነይራ ኮይና፣ እቲ ቆልዓ እንተ ደኣ ኣብ ኣመጻጽኡ ሕማቕ ነይሩ ኮይኑ ወይ ገለ፣ እዚ እውን ከም ሃይ ሪስክ ማዘር ኢልና ንወስዶ ማለት እዩ። ካልእ ቅድሚ ሕጂ መጥባሕቲ ናይ ማህፀን ዝገበረት ኣደ እንተ ደኣ ኮይና፣ እዚኣ እውን ወይ ናይ ፊስቱላ መጥባሕቲ ዝገበራ ኣዴታት እንተ ደኣ ኮይነን ብፍሉይ ምክትታል ክትገብረለን ኣለካ ማለት እዩ። እዚ ገለ ካብቲ ንሓንቲ ኣደ ሃይ ሪስክ ማዘር ከብላ ዝኽእል እዩ ማለት። ስለዚ ኣብታ መጀመርያ ቪዚት ወይ ከዓ ቀዳማይ ምብጻሕ ከተካይድ ከላ እዛ ኣደ እዚኣ ብዛዕባ እዚ ኩሉ እዚ ሕቶታት እዚ ንሓታ፣ ካልኣይ ከዓ ካርድ ንመልኣላ ማለት እዩ። ስለዚ ምናልባት በዚኣ ክንዛረብ ክሕሸና እያ። እዚኣ እታ ናይ ኣንቲናታል ካርድ እያ። ኣንቲናታል ካርድ ኣብ ሕክምናና ክጅምራ ከለዋ በዛ ካርድ እዚኣ ኢና ነውፀለን። ስለዚ በዚኣ ክንከይድ እንተ ደኣ ኮይንና ሕጂ መጀመርያ እንታይ ኢኻ ትገብር? ሓንቲ ኣደ ናብ ሕክምና መጀመርያ ወይ ቀዳማይ ምብጻሕ ከተካይድ ከላ እትወስዶ ኢንፎርሜሽን ወይ ሓበሬታ ኣሎ። ኣብዚ ሓበሬታ እዚ መጀመርያ ንመልኦ እንታይ እዩ? ማዘር ኤንድ ቻይልድ ኣይደንቲፊኬሽን ዝብል መጀመርያ ናይታ ኣደ ፕሮፋይል ወይ ከዓ ብዛዕባኣ ስማ ክንመልእ ኢና። ዕድሚኣ ክንደይ እዩ? ደረጃ ትምህርታ፣ እንታይ ትሰርሕ እዛ ኣደ እዚኣ? በዓልቲ ሓዳር ድያ ኣይኮነትን እውን ኣብዚ ኣሎ ማለት እዩ። እዚ ሕጂ ኣገዳሲ ሕቶታት እዩ። ስለምንታይ እዩ? ሓደ መን ምዃና መፍለጢ ስማ ክንወስድ ኢና። ዕድሚኣ ከምዚ ክገልጾ ዝጸናሕኩ ስእሊ ክበና እዩ ማለት እዩ። እዛ ኣደ እዚኣ ልዕሊ ዕድመ ድያ ትሕቲ ዕድመ ድያ እዛ ኣደ እዚኣ ካብ ዕድሚኣ ገለ ሓበሬታ ክንወስድ ኢና። ደረጃ ትምህርታ እውን ልክዕ ከምኡ ሓበሬታ ይበና እዩ። ሓንቲ ኣደ ዝተማሃረት ኣደ ኮይና ብዛዕባ ጥንሲ ዝርድኣን ሓንቲ እውን መሃይም ኣደ ኣላ፣ ምናልባት መሃይምና ዘየጥፍአት ወይ ዘይተማሃረት ኣደ እንተ ደኣ ኮይና እዚኣ እውን ክትምህራ ከም ዘለካ ሓላፍነት ክትወስድ ኢኻ ማለት። ስለዚ እቲ ደረጃ ትምህርቲ ኣገዳስነት ኣለዎ ማለት። ካልእ ስራሕ ትሰርሕ ድያ ኣይትሰርሕን እዛ ኣደ እዚኣ? ምናልባት ኣህላኽ ስራሕ ትሰርሕ ተኮይና እውን ኣብዚ እውን ኣገዳስነት ኣለዎ ማለት እዩ። ካልእ ኣገዳሲ ነጥቢ እዚ እንታይ እዩ? ሓንቲ ኣደ በዓልቲ ሓዳር ድያ ኣይኮነትን ዝብል ኣሎ፣ ሜሪድ፣ ሲንግል ወይ ከዓ ዊዶውድ ዝብል ኣሎ። ስለዚ ኣብዚ ኣገዳሲ ሓበሬታ ትወስድ ኢኻ፣ ምክንያቱ እዛ ኣደ እዚኣ ሓገዝ ናይ በዓል ቤት ኣለዋን የብላን እውን ካብዚ ኢንፎርሜሽን እዚ ትወስዶ ኢኻ ማለት እዩ። ስለዚ መጀመርያ ንመልኦ እዚ ፕሮፋይል፣ ማዘር ፕሮፋይል ዝብል ዘሎ እዩ። ካልእ ኣድራሻ ካበይ ትመጽእ እዛ ኣደ እዚኣ? ናብዚ ሕክምና ክትመጽእ ትሽገር ድያ እዛ ኣደ እዚኣ? ወይ ካብ ቀረባ እያ ትመጽእ? ወይ እውን ሰርቪስ ዝኾኑ መኪና እንተ ኣለዋ ኮይኑ እዛ ኣደ እዚኣ ሕጂ ዝሓሸ ኣገልግሎት ክትወስድ ክትገብር ከም ትኽእል ትዕዘብ ኣለኻ ማለት እዩ። ካብኡ ቀጺልና እንወስዶ ነገር እንተ ኣሎ ኮይኑ እንታይ እዩ? ፓስት ሜዲካል ኤንድ ሶሻል ሂስትሪ ዝብል ኣሎ። እዚ እንታይ እዩ? ሕሉፍ እዛ ኣደ እዚኣ ሕዱር ሕማም ከይህልዋ ወይ እውን ናይ ማሕበራዊ ጸገማት ከይህልዋ ዝብል ኢንፎርሜሽን ኣብዚ ክንመልእ ኢና ማለት እዩ። ስለዚ ኣብዚ ዘሎ ኣብዚ ካርድ እንታይ ዝብል ኣሎ? ሽኮርያ ተለዋ ትሓትት፣ ናይ ልቢ ጸገም፣ ናይ ኩሊት ጸገም፣ ጸቕጢ ደም፣ ኢፒለፕሲ ወይ ዘውድቕ ሕማም፣ ኣዝማ፣ ብጾታዊ ርክብ ዝመሓላለፉ ሕማማት፣ ናይ ኣእምሮ ጸገማት፣ ሕማም ዓባይ ሰዓል፣ ካልእ ኣብ ሶሻል ማሕበራዊ ጸገማት ንብሎም ዘለና ከዓ እቶም ዓንተወይ ዝጠቐስክዎም ናይ ወልፍታት ናይ ሽጋራ ክኸውን ይኽእል፣ ናይ ኣልኮል ጸገማት ከይህልዋ እዚ እውን ኣብዚ ተሓታ ማለት እዩ። ካልእ ጥዕና ናይ በዓል ቤታ እውን ኣብዚ ተሓታ ማለት እዩ። ስለዚ ካብዚ ካብ ብዙሕ ኢንፎርሜሽን ክንወስድ ኢና ማለት እዩ። እታ ኣደ ሕዱር ሕማም ኣለዋን የብላን ካብዚ ብምሕታት ኣገዳሲ ዝኾነ ሓበሬታ ክንወስድ ኢና ማለት እዩ። ድሕሪኡ ዝመጽእ ፓስት ሰርጂካል ሂስትሪ ዝብል ኣሎ። እዚ ፓስት ሰርጂካል ሂስትሪ እንታይ ማለት እዩ? ቅድሚ ሕጂ መጥባሕቲ ገይራ ትፈልጥ ተኾይና ማለት እዩ። እዚ ናይ ማህፀን፣ ካብ ማህፀን ወፃኢ ዝግበር መጥባሕቲ ማለት ሓፈሻዊ መጥባሕቲ ንብሎ እዩ። ወይ ቅድሚ ሕጂ ደም ወሲዳ ትፈልጥ ድያ? እዚኦም ኩሎም ኣብዚ ኣገዳሲ ዝኾነ ነጥብታት ክቡና ይኽእሉ እዮም። ወይ መስበርቲ ናይ ጎሎ ነይርዋ ድዩ? ናይ ዓንዲ ሕቖ መስበርቲ ነይርዋ ድዩ? እዚ ኣብ ግዜ ሕርሲ ከጓጥምዋ ዝኽእሉ ጸገማት ማለት ምናልባት መጥባሕቲ ገይራ እንተ ደኣ ነይራ ኮይና፣ ብፍላይ ናይ ፍሕኛ መጥባሕቲ ተነይርዋ ንበል፣ ናይ መስበርቲ ናይ ጎሎ እንተ ደኣ ነይርዋ፣ ኣብ ግዜ ሕርሲ ጸገማት ከጓንፍ ስለ ዝኽእል ኣቐዲምካ ኣላሊኻ ነታ ኣደ ናብ ሕርሲ እውን ከተእትዋ የብልካን ማለት እዩ። ስዒቡ ዝመጽእ ብዛዕባ ሕሉፍ ናይ ወሊድ ሕቶታት ኣሎ ኣብዚ፣ ወይ ከዓ ናይ ማህፀን ዝምልከት ማለት እዩ። ኣብዚ እንታይ እዩ? ቅድሚ ሕጂ ክንደይ ወሊዳ እዛ ኣደ እዚኣ ኢንፎርሜሽን ትወስድ ኣለካ። ክንደይ ግዜ ሓሪሳ፣ ምናልባት እቲ ጥንሲ ክንደይ ግዜ ጥንሲ ጠኒሳ ተደኣ ኢልና ዝተነጸሉ እውን ኣብዚ ይኣትዉ እዮም ማለት እዩ። ካልእ ክንደይ ግዜ ሓሪሳ ኣሎ፣ ብኸመይ ሓሪሳ ዝብል ኣሎ። ብመጥባሕቲ ድያ ሓሪሳ ቅድሚ ሕጂ ዋላ ብኖርማል ብንቡር እያ ሓሪሳ? ክንደይ ቆልዑ ኣለዋ ሕጂ ብህይወት ዘለዉ ተሓታ፣ ክንደይ ግዜ ተነጺሎማ፣ ወይ ኣብ ከብዳ ከሎ ዝተጎድኣ ጥንሲ ነይሩ ድዩ? ቅድሚ መዓልቱ እውን ሓሪሳ ትፈልጥ ድያ? ክንደይ ግዜ መጥባሕቲ ገይራ ዝብሉ እዚኦም ኣገደስቲ ብዛዕባ ናይ ሕሉፍ ታሪኽ ናይታ ኣደ ኣብዚ ንመልኦ ማለት እዩ። ካልእ ኣብ ግዜ ሕርሲ ዘጓንፍዋ ጸገማት እውን ኣሎ። ምናልባት መድመይቲ ኣብ ግዜ ሕርሲ ዘጓኒፍዋ እንተ ደኣ ነይሩ ኮይኑ፣ ወይ እውን ኣብ ግዜ ሕርሲ እውን ሕማቕ ወይ ግዜ እንተ ደኣ ደንጉያ ነይራ ኮይና ኣብዚ ክንመልኣላ ንኽእል ማለት እዩ። እዚ ኣብቲ ሕሉፍ እንታይ ኢና ፓስት ሂስትሪ ንብሎ ዘለና ወይ ናይ ዝሓለፈ ግዜ ዝነበረ ናይታ ኣደ ኢንፎርሜሽን ንመልእ ማለት እዩ። ቀጺልና ሽዑ ንመጽእ ግን ኣብታ ናይ ሕጂ ዘላ ጥንሲ ብዛዕባ ኢና ንመልእ ማለት እዩ። ስለዚ ኣብዚ ኣገዳሲ ነጥቢ ንወስዶ ዝኾነ እታ ኣደ እውን ከተስተብህለሉ ዘለዋ እቲ ወርሓዊ ጽግያት ዝረኣየትሉ ወርሒ መዓስ ነይሩ፣ ዕለት ክንደይ ነይሩ፣ መበገሲ ካብኡ ስለ ትብገስ ነዚ ዝኾነት ኣደ ክትፈልጦ ኣለዋ። ስለዚ መዓስ እያ ወርሓዊ ጽግያት መጺዋ ነይሩ ርኢኻ፣ ካብኡ ሕጂ እዚ ጥንሲ እዚ ክንደይ ገይሩ ኣሎ ሓበሬታ ትወስድ ማለት እዩ። ዓይነት ደማ ትፈልጥ እንተ ደኣ ኮይና፣ እንተዘይትፈልጦ ከዓ ብመርመራ ክፍለጥ እዩ ማለት እዩ። ኣብዚ እውን ሄሞግሎቢን ናታ ቸክ ንገብሮ ማለት እዩ። ኣብዚ ምስ ላቦራቶሪ ክንዛረበሉ ኢና፣ ግን ሓፈሻዊ ዝግበሩ መርመራታት ኣለውና ማለት እዩ። ብምቕጻል እታ ትቕጽል ሽዑ እንታይ እያ? እዛ ስእሊ እዚኣ ንሪኣ ዘለና እታ ናይ ኣንቲናታል ቪዚት ንገብረላ ሕቶታት ዘለዋ። ካልኣይ ከዓ ኣብ ዘዝመፀትሉ መዓልቲ እታ ኣደ ቀዳማይ ምብጻሕ፣ ካልኣይ ምብጻሕ፣ ሳልሳይ ምብጻሕ፣ ከምኡ ከዓ ራብዓይ ምብጻሕ ዝብል ኣሎ። በዘን ሕቶታት እዚአን ተመሪሕካ ኢኻ ነታ ኣደ ትከታተላ ማለት እዩ። ስለዚ ኣብቲ ቀዳማይ ምብጻሕ እንታይ ይብል ኣሎ? እዛ ኣደ እዚኣ ዝኾነ ናይ ረስኒ ምልክት፣ ሰዓል፣ ውፅኣት፣ ክብደት ምቕናስ፣ ከምኡ እውን ቃንዛ ርእሲ ኣለዋ ድዩ የብላን ትሓታ ማለት እዩ። ካልእ እውን ተወሳኺ ንዓ ዝስምዓ ዘሎ ነገራት ኣብዚ ኢኻ ትመልኦ። ድሕሪኡ እቲ ንዕቅኖ ነገር እንታይ እዩ? ኣብቲ ናይ ኣካላዊ መርመራ ንገብሮ ቫይታል ሳይን ንብሎ፣ ናይ ረስኒ ምዕቃን፣ ትርግታ ልቢ ምዕቃን፣ ጸቕጢ ደም ናይታ ኣደ ምዕቃን፣ ከምኡ ኣገዳሲ ዝብል እንታይ ክብደት ናይታ ኣደ ኣብዚ ንመልኦ ማለት እዩ። ድሕሪኡ ናብቲ ኣካላዊ መርመራ ብምኻድ ኣካላዊ መርመራ ናይታ ኣደ እቲ ሓኪም ይግበር ማለት እዩ። ስለዚ ኣብቲ ኣካላዊ መርመራ ዝግበር እንታይ እዩ እንተ ደኣ ኢልና፣ መጀመርያ ካብ ርእሲ ክሳብ እግሪ ዘሎ ኩሉ ቸክ ዝገብር። ኣብታ መጀመርያ ምብጻሕ እዛ ኣደ እዚኣ ንመጀመርያ ትሪኣ ስለ ዘለኻ ኩሉ መርመራ ኢኻ ትገብረላ። መርመራ ማለት ኣካላዊ መርመራ ሕጂ ካብ ርእሲ ጀሚርካ ኣገዳሲ ኣገዳሲ ዝበሃሉ ነገራት፣ ምልክታት ናይ ደም ዋሕዲ ከይህልዋ ቸክ ክገብራ እዩ። ኣብ ዓይና ክኸውን ይኽእል፣ ኣብ ኢዳ ክኸውን ይኽእል፣ ምጽዕዳው ምልክታት እንተ ኣለዋ ኮይኑ ቸክ ይገብራ። ካልእ ኣብ ክሳዳ ንሪኦ ምልክት ኣብዚ ናይ ታይሮይድ ንብሎ፣ ጽኪ ናይ እዛ ናይ ጉንጉሪት ኣብዚ ናይ ክሳድና ከይህልዋ፣ ብፍላይ ኣብ ግዜ ጥንሲ ሓንቲ ኣደ ምስ ናይ ታይሮይድ ጸገማት እውን ከተማዕብል ስለ ትኽእል ንዕኡ ቸክ ንገብራ ማለት እዩ። ቀጺልና ቸክ ንገብሮ ኣብ ጡብ ናይታ ኣደ እውን ቸክ ንገብር ማለት እዩ። ጡብ ናይታ ኣደ ቸክ ምግባር እንታይ ዝበዝሕ ግዜ ዝኾነ ንሳ ዘይትፈልጦ ነገራት ከይህልዋ ኣብ ጡባ ሓደ ቸክ ትገብረላ ኣለኻ። ካልእ ካብ ኣገዳሲ ነገር ከዓ እቲ ጫፍ ጡብ ናይታ ኣደ፣ ምኽንያቱ ብፍላይ መጀመርያ እንተ ደኣ ኮይና እዛ ኣደ እዚኣ ኣብ ምጥባው እንድሓር ከየሸግራ ጫፍ ጡብ ናይታ ኣደ ከመይ ይመስል ትሪኦ ኣለካ። እንተ ደኣ ንውሽጢ ዝኣተወ ጫፍ ጡብ ኮይኑ ወይ ኣፍ ጡብ ንውሽጢ ዝኣተወ እንተ ደኣ ደምዳም ኮይኑ ነዛ ኣደ እዚኣ ብምኽሪ ነቲ ጫፍ ጡባ ከተውፅኦ ከም ዘለዋ ነማኽረን ማለት እዩ። ስለዚ ናይ ጡብ መርመራ እውን ቸክ ይገብረላ እቲ ሓኪም ማለት እዩ። ቀፂሉ ቸክ ዝግበር ኣብ ናይ ከብዲ ወይ ከዓ ንጥንሲ ዝምልከት መርመራታት ኣሎ። እንተ ደኣ እዚ ዝበዝሐ ግዜ ኣብ መጀመርያ 3 ወርሒ ብዙሕ ኣገዳስነት የብሉን። ካብ 3 ወርሒ ንላዕሊ እንተ ደኣ ኮይኑ ግን ብዓቐን ብኸብዲ ገምጋም ናይቲ ጥንሲ ክንደይ በፂሑ ኣሎ ቸክ ንገብሮ። ካልእ ትርግታ ልቢ ናይቲ ቆልዓ ከመይ ኣሎ ቸክ ንገብሮ። ድሕሪ ቀፂልና ኣገዳሲ ንሪኦ ከዓኒ ኣብ እግሪ ናይታ ኣደ ቸክ ንገብሮ ከዓ ቫሪኮስ ቬይን ንብሎ ወይ ከዓ ምስ ምግፋሕ ናይ ቬይናት ዝረአ ምልክታት ኣብ እግሪ ከይህልዋ ቸክ ንገብረላ ማለት እዩ። እዚ ብምግባር እቲ ናይ ኣካላዊ መርመራ ቸክ ኣፕ ይውድእ ማለት እዩ። ቀፂሉ ትመፅእ ሽዑ ኣብቲ መጀመርያ ምብፃሕ እንታይ መርመራታት ክትገብር ኣለዋ እዛ ኣደ እዚኣ? መርመራታት ትገብሮም ከ እንታይ እዮም እንተ ደኣ ኢልና፣ እቶም ላቦራቶሪ መርመራ እቶም ኣገደስቲ ዝበሃሉ ብዙሕ ንምጥቃሶም፣ መጀመርያ ዓይነት ደም ናይዛ ኣደ እንታይ እዩ ክፍለጥ ኣለዎ። ሕጂ ቅድሚ ሕጂ ዝወለደት ኣደ እንተ ደኣ ኮይኑ ዓይነት ደማ ትፈልጦ ትኸውን ትኽእል እያ። ንመጀመርያ ትወልድ ኣደ እንተ ደኣ ኮይና ግን ወይ ትጠንስ ኣደ እንተ ደኣ ኣላ ኮይና ግን ዓይነት ደማ ክትፈልጦ ኣለዋ። ምኽንያቱ እዘን RH ኔጋቲቭ ንብሎ ዝበዝሐ ሰብ ካሎም ይፈልጦ እዩ። RH ኔጋቲቭ እንተ ደኣ ኮይና ኣብቲ ምስ ሓረሰት እዛ ኣደ እዚኣ መርፍእ ክትውጋእ ስለ ዘለዋ ናይ በዓል ቤታ ደም ብፍላይ እንተ ደኣ ፖዚቲቭ ኮይኑ ንሳ መርፍእ ክትውጋእ ስለ ዘለዋ ክትፈልጦ ክትክእል ኣለዋ ማለት እዩ። ካልእ ቸክ ንገብሮ ኣብ መጀመርያ ሄሞግሎቢን ናይታ ኣደ ኣገዳሲ እዩ። ሄሞግሎቢና ክንደይ ኣሎ ክትፈልጦ ኣለና። ደም ዋሕዲ ምልክት ከይህልዋ፣ ናይ ደም ዋሕዲ ምልክት እንተ ደኣ ኣለዋ ኮይኑ እውን ክትሕከሞ ስለ ዘለዋ ሄሞግሎቢን ቸክ ንገብር። ካልእ ብርክብ ዝመሓላለፉ ሕማማት ኣገደስቲ ኣብዚ ግዜ እዚ ቸክ ዝግበሩ ናይ HIV መርመራት ቸክ ትገብር። እዚ ዝበዝሐ ግዜ በዓል ቤታ እውን ምስኣ መፂኡ ቸክ ክገብር ኢና ንመክር ማለት እዩ። ምኽንያቱ ኣብቲ ዝቕፅል ምክትታል ኔጌቲቭ እንተ ደኣ መፂኡ በዓል ቤታ እውን ኔጌቲቭ ከም ዘሎ ክትረጋግፅ ትክእል ኣለካ። ድሕሪኡ ናይ ፍንጣጣ ወይ ናይ ሲፍልስ መርመራ ከምኡ እውን ናይ ወይቦ መርመራ፣ ብፍላይ ናይ ሄፓታይትስ B መርመራ ንገብር ማለት እዩ። ካልእ መርመራታት ከከምቲ ኣገዳስነቶም ናይ ሽንቲ መርመራ ክትገብር ትኽእል ኢኻ፣ ናይ ኮምፒውተር መርመራ ክትገብር ትኽእል ኢኻ፣ ካልእ ናይ ዓሶ መርመራ እውን ክግበር ይከኣል እዩ። እዚ ሕጂ ከከም ኣገዳስነቱ ማለት እዩ። እቶም ዝበልኩም ኣቐዲመ ግን እቶም ናይ መርመራ ናይ ብርክብ ዝመሓላለፉ ሕማማት ፕላስ እቲ ናይ ሄሞግሎቢን ናይ ዓይነት ደማ ግን ግድን ክግበር ዘለዎ እዩ ማለት እዩ። እዚ ሕጂ ኣብ መጀመርያ ምብጻሕ ከምዚ ጌርና ቸክ ጌርና ኣለና። ካብኡ ብምቕጻል መድሃኒታት እዛ ኣደ ብስሩዕ መድሃኒታት እትወስዶም እንታይ እንታይ እዮም ንዝብል፣ ኣብ ግዜ ጥንሲ ከምቲ ዓንተወይ ዝበልክዎ ፎሊክ ኣሲድ ካብቲ እንተ ደኣ እዛ ኣደ ሕጂ ንምክትታል እንድያ ትመጸና ዘላ፣ ኣብቲ ንምክትታል ዝመጸትና ግዜ ፎሊክ ኣሲድ ንመጀመርያ 3 ወርሒ ክትወስድ ክትክእል ኣለዋ። ስለዚ ኣብቲ መጀመርያ 3 ወርሒ እንተ ደኣ እዛ ኣደ መጺኣ ናብ ምብጻሕ ፎሊክ ኣሲድ ክንህባ ኢና ማለት እዩ። ካልእ ን9 ወርሒ ሙሉእ ዝወስዶ መድሃኒት እንታይ እዩ? ኣይሮን መድሃኒት ኣሎ፣ ሓሓንቲ ከኒና ንመዓልቲ በቲ ናይ ሄሞግሎቢን ተወሲንካ ማለት፣ በቲ ናይ ሄሞግሎቢን ሪዛልት ርኢኻ ትውስኖ እዩ። ግን ዝበዝሓ ኣዴታት ሓሓንቲ ከኒና ን9 ወርሒ ክወስዳ ኢና ንገብር። ካልእ ቴታኖስ ዘይተኸተበት ኣደ እንተ ደኣ ኮይና፣ ናይ ቴታኖስ ክታበት ከኣኒ ኣብ ግዜ ጥንሲ ጀሚራ ንሓሙሽተ ግዜ ክትቅጽሎ ስለ ዘለዋ ነጀምረን ማለት እዩ፣ ክታበት ንህበን። ካልእ ኣብዚ ከባቢ ኣብ ዓሶ ብብዝሒ ዝረኣየሉ ከባቢ እንተ ደኣ ትነብር ኮይንካ ከኣኒ፣ እዚ ኢንተርሚተንት ፕሪቨንቲቭ ቴራፒ ዝበሃል ናይ ዓሶ መከላኸሊ ማለት እዩ። እንተወሓደ ሰለስተ ግዜ ክትወስዶ ኣለዋ እዩ ዝብል በቲ መምርሒ። ስለዚ እዚ እውን ይወሃባ እተን ኣዴታት ማለት እዩ። ካልእ በቲ ሓኪም ተራእዩ ንዓኣን ዘድልያ ረኽስታት ኣለዋ እንተ ደኣ ኮይኑ እውን ተወሳኺ መድሃኒታት ከም ትወስድ ይግበር ማለት እዩ። ካልእ ብዓብዩ ኣብዚ ንህበን ምኽሪ እንታይ እዩ? እቲ ሄልዝ ኤዱኬሽን ንብሎ ብዛዕባ ጥንስን ዝወሃብ ምኽሪ። ሓደ ካብኡ ሕጂ እንታይ እዩ? ኣመጋግባ ማለት እዩ። ሓንቲ ኣደ ጥንሲ ከም ዘለዋ እንተ ደኣ ፈሊጣ፣ ክትገብሮ ዘለዋ ኣመጋግባ እንታይ እዩ? ሓደ፣ ባላንስ ዳየት ክትወስድ ኣለዋ፣ ወይ ከዓ ዝተመጣጠነ መግቢ ክትወስድ ኣለዋ። ኣብዚ ከዓ ከምቲ ናይ ንቡር ናይ ቅድሚ ሕጂ ዝበዝሕ ሰብ ዝምገቦ ቁርሲ፣ ድራር፣ ምሳሕ ሰለስተ ግዜ ንመዓልቲ ዘይኮነ ክሳብ ሓሙሽተ ግዜ ንመዓልቲ መግቢ ክትወስድ ከም ዘለዋ ኢና ንመክር ማለት እዩ። ምኽንያቱ እቲ ጠለባት ሕጂ ብዳብል ወሲኹ ኣሎ ማለት እዩ። እቲ ህፃን ጥንስቲ ስለ ዘላ ንዓኣ ነቲ ህፃን ክትከውን ስለ ዘለዋ ዝተመጣጠነ መግቢ እንተወሓደ ከዓ ክሳብ ሓሙሽተ ግዜ ንመዓልቲ ክትበልዕ ከም ዘለዋ ኢና ንመክር ማለት እዩ። ካልእ ከምዚ ክብሎ ዝጸናሕኩ ናይ ዓሶ፣ ኣብ ዓሳዊ ቦታ እንተ ደኣ ትነብር ኮይንካ እውን ምክልኻል ናይ ዓሶ ክትገብር ኣለዋ። ኣብዚ ዝበዝሐ ግዜ ላምስያ ክትገብር ንመኽራ፣ ኣብ ግዜ ምሸት እውን ነዊሕ ክዳን ክትክደን ከም ዘለዋ ንመኽረን ማለት እዩ። ካልእ ምናልባት ንዓሶ መከላኸሊ ጣንጡ ኮይና ክሳብ መከላኸሊ ዝኸውን ክሬም ገለ እውን ክትልከ ንመኽረን ማለት እዩ። ካልእ፣ ኣብዚ ግዜ እዚ መጀመርያ እንድያ መጺኣትና ዘላ መጀመርያ 3 ወርሒ ንመኽረን ምኽሪ ከዓ እንታይ ምልክታት እንታይ ኣለዎ ዝበዝሐ ግዜ ኣብዚ፣ ዕግርግር ምባል ኮመን ኣብዚ ሞርኒንግ ሲክነስ ተባሂሉ ዝዝረበሉ ኣብ መጀመርያ 3 ወርሒ ኮመን እዩ። እታ ኣደ ዕግርግር ምባል ተምላስ ይገብረላ። እዚ ባህሪ ናይቲ ጥንሲ እዩ። ምስቲ ናይ ጥንሲ ናይ ሆርሞን ምልዓል ዝመጽእ ጸገማት እዩ። ስለዚ ኣብዚ ግዜ እዚ ዝበዝሐ ግዜ ኣደ እንታይ እያ ንመኽረን? ንእሽተይ ንእሽተይ መግቢ ክትወስድ ከም ዘለዋ፣ ካልእ፣ ቀመማት ዘለዎ ቅብኣት ዘለዎ መግቢ ክትወስድ ከም ዘይብላ፣ ጅንጅብል ኣብ ሻሂ ይኹን ወይ ጅንጅብል በይኑ እውን ምስ ለሚን ሓዊስካ እውን ክትሰትዮ ትኽእል ኢኻ። ጽቡቕ ነቲ ተምላስ ዕግርግር ምባል ጠጠው ምባል ይሕግዘካ እዩ። ብኸምዚ ነገራት እንተ ደኣ ጠጠው ተዘይሉ ግን ዝበዝሐ ግዜ ሕክምና ክመጻ ከም ዘለወን፣ ምኽንያቱ እቲ ፈሳሲ ወስዳ የለዋን ተምላስ ተምልሳ እንተ ደኣ ኣሎ ኮይኑ ምናልባት ምጽማእ ናይ ነብሲ ከጓንፋ ስለ ዝኽእል ኣብ ሕክምና መጽያ ናይ ሓይሊ ብምውሳድ መድሃኒታት እውን ናይ ተምላስ ክኸውን ይኽእል፣ ቫይታሚንስ መድሃኒታት ብምውሳድ ነቲ ጸገማት ከነዕግሶ ስለ ንኽእል ናብ ሕክምና ክመጻ ኣለወን ማለት እዩ። ካልእ ምናልባት ኣብዚ ግዜ እዚ ንመኽረን እንታይ እዩ? ኣብ መጀመርያ 3 ወርሒ ዝረአ መድመይቲ እውን እንተ ደኣ ኣጓኒፉ ምልክታት ናይ ምንጻል ጥንሲ እውን ኣብዚ ግዜ እዚ ይረአ እዩ። ስለዚ ብዛዕባ እዚ ከ እንታይ እዩ ንመኽረን? ሓንቲ ኣደ መድመይቲ እንተ ደኣ ጀሚርዋ፣ ብፍላይ ምስቲ መድመይቲ ቅርጸት ዘለዎ እንተ ደኣ ኮይኑ፣ ምድፋእ ነገር ዝስምዓ እንተ ደኣ ኣሎ ኮይኑ፣ ምልክታት ናይ ምንጻል ጥንሲ እውን ክኸውን ስለ ዝኽእል፣ ዝበዝሐ እዚ ምልክታት ናይ ምንጻል ጥንሲ እዩ። ስለዚ ናብ ሕክምና መጺኣ ቸክ ኣፕ ክትገብር ኣለዋ ማለት እዩ። እዚኦም ከም ብሄልዝ ኤዱኬሽን ንብሎም ወይ ንምህረን እዩ። ድሕሪኡ እዛ ኣደ እዚኣ እንታይ ኢና ንገብር? ነዚ ናይ መጀመርያ ምብጻሕ ጌራ ኣላ። ስለዚ መርመራታት ጌርናላ ኣለና። ኩሉ ነገራት ቸክ ጌርና፣ ቆጸራ ጌርና ከዓ ናብቲ ካልኣይ ምብጻሕ ከዓ ንሰዳ ማለት እዩ። ስለዚ ዝበዝሐ ግዜ ከም ዝብሎ ዝጸናሕኩ ሓንቲ ኣደ እንተወሓደ ኣርባዕተ ምብጻሕ ክትገብር ስለ ዘለዋ፣ እቲ ካልኣይ ምብጻሕ ዝበዝሐ ግዜ ካብ 6 ወርሒ ክሳብ 7 ወርሒ ብዘሎ ግዜ ወይ ካብ 5 ወርሒ ክሳብ 7 ወርሒ ብዘሎ ግዜ ኢና ንገብሮ። ስለዚ ኣብዚ ግዜ እዚ ምምጻእ ከ እንታይ ኣገዳስነት ዝብል ኣለዎ እንተ ደኣ ኢልና፣ ዝበዝሐ ግዜ ሕጂ እንታይ እዩ? ሓደ እቲ ጥንሲ ትከታተሎ ኣለኻ፣ እቲ ምክትታሉ እንታይ እዩ? ከመይ ይጉብዝ ኣሎ እቲ ጥንሲ ቸክ ምግባር የድሊ ማለት እዩ። ኩነታት ናይቲ ጥንሲ፣ ትርግታሉ ኩነታት ጥንሲ ቸክ ክትገብረላ እውን ኣለካ። ካልእ ኣገዳሲ ነገር ናይታ ኣደ ኩነታት ብዓብዩ ከመይ ኩነታት ኣላ እውን ቸክ ክንገብር ኢና ማለት እዩ። ስለዚ፣ ኣብዚ ግዜ እዚ ልክዕ ከምቲ ዝረኣናዮ ኣብዚ the same በዚ ሕቶታት እዚ ተመሪሕና ኢና ንኸይድ። ኣብቲ ካልኣይ ምብጻሕ እውን እዞም ኩሎም ኣንተ ክንብሎም ዝጸናሕና ሕቶታት፣ ናይ ረስኒ፣ ተምላስ፣ ሰዓል፣ ውጽኣት፣ ክብደት ሰብነት ምጉዳል፣ ቃንዛ ርእሲ፣ እዚኦም ዝመስሉን ካልእ ሕቶታትን መጀመርያ ክንሓታ ኢና። ብዓብዩ ከዓ ንዓ እንታይ ይስምዓ ኣሎ እውን ኣብዚ ግዜ እዚ ንሓታ ማለት እዩ። ሕጂ ብፍሉይ ኣብዚ ግዜ እዚ ካብ 5 ወርሒ ክሳብ 7 ወርሒ እንዳ ጥንሲ ኣብ ዘለወሉ ግዜ፣ ዘገድሱና ነገራት ኣለዉ። ኣብዚ ግዜ እዚ እንታይ ዘጋጥም እንተ ደኣ ኢልና፣ ሓደ ጸቕጢ ደም ንብሎ ወይ ከዓ እዚ ምስ ጥንሲ ዝተሓሓዝ ጸቕጢ ደም፣ ፕሬክላምሲያ፣ ኤክላምሲያ ንብሎ፣ እዚ ከጋጥም ይኽእል ስለ ዝኾነ ነዚ ቸክ ምግባር የገድስ። ካልእ እውን ካብዚ ዕድመ፣ ካብዚ ጀሚራ እውን እዛ ኣደ እዚኣ ናይ ምስ ጥንሲ ዝተሓሓዝ ሽኮርያ እውን ከጋጥም ይኽእል እዩ። እዚ እውን ቸክ ምግባር የገድስ እዩ። ካልእ መድመይቲ ካብ ማህፀን እውን ኣብ ግዜ እዚ ይረአ እዩ። ምስ መድሓንቲ ዝተሓሓዝ ኮይኑ፣ መድሓንቲ ኣብ ደይ ቦትኡ እንተ ደኣ ኣሎ ኮይኑ፣ ወይ ትሕቲ እቲ ቆልዓ ብቕድሚት መፂኡ እንተ ደኣ ኣሎ ኮይኑ እውን ካብ 5 ወርሒ ክሳብ 7 ወርሒ ዘሎ ግዜ ምልክታት የርኢ ማለት እዩ። ስለዚ እዛ ኣደ እዚኣ ካብቲ ካልኣይ ምብፃሕ ወይ ከዓ ካብ 5 ወርሒ ልዕሊኡ ዘላ ኣደ ከተስተብህለሎም ዘለዋ ምልክታት እንተ ደኣ እንታይ እዮም ኢልና፣ መድመይቲ እንተ ደኣ ኣለዋ ኮይኑ ቀልጢፋ ሕክምና ትመፅእ ኣለዋ። ካልኦት ቃንዛ ርእሲ፣ ዓይና ውሪግሪግ ምባል፣ ምርኣይ ደኣብያ እንተ ደኣ ኣሎ ኮይኑ፣ ቃንዛ ኣብዚ ፈርፋሪት ኣፍ ልቢ ወይ ከዓ ናብ የማናይ ክፋል ናይ ከብዳ እንተ ደኣ ኣለዋ ኮይኑ ምልክታት ናይ ጸቕጢ ደም ክኾኑ ስለ ዝኽእሉ እዚ እውን ቀልጢፋ ናብ ሕክምና ክትመፅእ ኣለዋ ማለት እዩ። ወይ ማይ ዝመስል ፈሳሲ እንተ ደኣ ፈሲስዋ፣ እዚ እውን ከም ማንታ ርእሲ ፈሲስዋ ክኸውን ስለ ዝኽእል ከምዚ ግዜ ቀልጢፋ ናብ ሕክምና ክትመፅእ ኣለዋ። ስለዚ ብዛዕባ እዚ ምልክታት እዚ እውን ነተን ኣዴታት ንመኽረን ማለት እዩ። ሽዑ ኣብቲ ኣካላዊ መርመራ ንገብሮ ኩሉ እንታይ ኣሎ ሕጂ እውን ክብደታ ከመይ ትውስኽ ኣላ እዛ ኣደ እዚኣ ቸክ ንገብራ፣ ጸቕጢ ደማ ቸክ ንገብሮ ኢና። ብምቕጻል ኣብቲ መርመራታት ንገብሮ፣ ኣብቲ ኣካላዊ መርመራ ሕጂ ኣገዳሲ ንብሎ ደም ምልክታት ከምቲ ዓንተይ ዝረኣናዮ ምልክታት ናይ ደም ዋሕዲ ከይህልዋ፣ ፕላስ እቲ ናይቲ ጥንሲ ብከብዳ ቸክ ብምግባር እውን ጥንሲ ክሳዕ ክንደይ ጎቢዙ ኣሎ፣ ጽቡቕ ከይድ ኣሎ የለን፣ ምስቲ ዕለት ናይ ወርሓዊ ጽግያት ብምውድዳር ቸክ ንገብሮ፣ ትርግታ ልቢ ናይቲ ቆልዓ እውን ቸክ ንገብሮ ማለት እዩ። ኣብዚ ግዜ እዚ ላቦራቶሪ ንገብሮ ብበዝሒ ግዜ ሄሞግሎቢና ቸክ ክንገብሮ ንኽእል ኢና። ካልእ ናይ ኣልትራሳውንድ መርመራ እውን ንገብረላ ኢና። እዚ ናይ ኣልትራሳውንድ መርመራ ብልምዲ ብኮምፒውተር ንብሎ ማለት እዩ። ንምንታይ ይሕግዘና ኣብዚ ግዜ እዚ እንተ ደኣ ኢልና፣ ሓደ ናይቲ ቆልዓ ከመይ ኣሎ እቲ ቆልዓ ከርእየካ ይኽእል እዩ። ብሓፈሻ ናይ ተፈጥሮ ጸገማት እንተ ደኣ ኣለዎም ኮይኑ እውን ኣብዚ ግዜ እዚ ክተለልዮም ትኽእል ኢኻ ማለት እዩ። ምናልባት ኣብ ርእሶም፣ ኣብ ዓንዲ ሕቖኦም ጸገማት እንተ ደኣ ኣለዎም ኮይኑ እውን፣ ኣብዚ ናይ ከብዶም እውን ናይ ተፈጥሮ ጸገማት እንተ ደኣ ኣለዎ ኮይኑ፣ ኣብዚ ግዜ እዚ እዚ ቆልዓ ክተለልዮ ትኽእል ስለ ዝኾንካ ናይ ኮምፒውተር መርመራ ምግባር የድሊ። ካልእ ናይቲ መድሓንቲ ቦታ እውን ኣበይ ኣሎ እቲ መድሓንቲ እውን ኣብዚ ግዜ እዚ ጽቡቕ ሓበሬታ ክህበና ይኽእል እዩ። ስለዚ ነዚ ኣገዳስነት ስለ ዘለዎ ኣብዚ ግዜ እዚ እውን ኮምፒውተር ዝበዝሓ ኣዴታት ይገብራ እየን ማለት እዩ፣ ወይ ኣልትራሳውንድ ይገብራ እየን ማለት እዩ። ስለዚ ከምቲ ዓንተይ ዝበልክዎ እቶም ብብዝሒ ዝረኣዩ ምስ ጥንሲ ዝመፁ ጸገማት ኣብዚ ግዜ እዚ ካብ 5 ወርሒ ንድሕሪኡ ዘለዉ ናይ ጸቕጢ ደም፣ ሽኮር ኣብ ግዜ ጥንሲ ማለት እዩ፣ ከምኡ እውን መድመይቲ እውን ክረአ ስለ ዝኽእል ኣዴታት ኣብዚ ከስተብህላሉ ኣለወን ማለት እዩ። ድሕሪኡ ሕጂ እውን እዚ ጌራ እንታይ ኢና ዝበዝሕ ግዜ ሄሞግሎቢን ቸክ ጌርና፣ ክታበት ከም ተኸትበት እውን ኣረጋጊጽና፣ ፕላስ እቶም መድሃኒታት ዝበልናዮም ኣይሮን ብምሃብ ቆጸራ ንሰደን ማለት እዩ። ስለዚ ድሕሪኡ ሳልሳይ ምብጻሕ ንምግባር ቆጸራ ንሕዘላ። ሳልሳይ ምብጻሕ እውን the same ኣብ 7 ወርሒ ክሳዕ 8 ወርሒ ዘሎ ግዜ ክትገብር ከም ዘለዋ ብሓኪም ቆጸራ ንህበን ማለት እዩ። ስለዚ ከምቲ ናይ ካልኣይ ግዜ ካልኣይ ምብጻሕ ዝገበረቶ እቲ ምክትታል ንምንታይ እዩ? ነታ ኣደ ጥዕና ናይታ ኣደን ጥዕና ናይታ ዕሸልን ንምክትታል ኢኻ ካልእ ቆጸራ ትገብረላ። ስለዚ ንሳቶም ዳርጋ ብብዝሑ ግዜ ንደግሞም፣ the same ክብደታ፣ ጸቕጢ ደማ እውን ሽዑ ቸክ ክግበር ኣገዳስነት ኣለዎ። ካልኣይቲ ቆልዓ ከመይ ይጉብዝ ኣሎን ትርግታ ልቡ እውን ኣብቲ ሳልሳይ ምብጻሕ ቸክ ይግበር። ካልእ ተወሳኺ እታ ኣደ ዝስምዓ ነገራት እንተ ደኣ ኣለዎ ኮይኑ ከዓ ብፍሉይ ንዕኡ ክንሕክማ ንኽእል ማለት እዩ። ኣብዚ ግዜ እዚ እታ ኣደ ሕጂ እውን ኣብዚ ንመኽረን ነገር እንታይ እዩ? እቲ ቆልዓ 8 ወርሒ ብፍላይ እንተ ደኣ መሊኡ ኣሎ ኮይኑ፣ ኣብዚ ግዜ እዚ ከጋጥሙ ዝኽእሉ ጸገማት በዝሒ ግዜ እንታይ እዮም? ማንታ ርእሲ ምፍሳስ፣ ቀዲሙ እውን ሕርሲ ክጅምር ስለ ዝኽእል ምልክታት ናይ ሕርሲ ነታ ኣደ ንመኽራ ማለት እንታይ እዩ? ምናልባት እታ ኣደ እንተ ደኣ ፈሳሲ ፈሲስዋ ወይ ምድፋእ ምልክታት፣ ቃንዛ ናይ ዓንዲ ሕቖ ብታሕተዋይ ክፋል ማለት እዩ፣ ቃንዛ እንተ ደኣ ኣለዋ ኮይኑ ምልክታት ናይ ሕርሲ ክኸውን ስለ ዝኽእል፣ መዓልቱ ከይኣኸለ ሕርሲ ከጋጥም እውን ስለ ዝኽእል፣ ብዛዕባ እዚ እታ ኣደ ሓበሬታን ምኽርን ንህበን ማለት እዩ። ኣብዚ ክፈልጦ ክኽእል ኣለወን ማለት እዩ። ከምኡ ምልክታት እንተ ደኣ ተራእይዋ ናብ ሕክምና ቀልጢፋ ክትመጽእ ከም ዘለዋ ማለት እዩ። ካልእ ማንታ ርእሲ ምፍሳስ ንብሎ ዝበዝሕ ግዜ ማይ ዝመስል ፈሳሲ እዩ። ካብ ማህፀን ምፍሳስ ንኣእጋረን፣ ንኣእገራ ይጽይቐን እዩ ማለት እዩ። ከምኡ ዓይነት ምልክታት እንተ ደኣ ሪኣ እውን ምፍሳስ ማንታ ርእሲ ክኸውን ስለ ዝኾነ ናብ ሕክምና ክትመጽእ ኣለዋ ማለት እዩ። ስለዚ ኣብ ሳልሳይ ምብጻሕ ብዙሕ ፍሉይ ካብቲ ካልኣይ ምብጻሕ ንገብሮ ነገር የለን። ጥራይ ጥዕና ናይታ ኣደን ጥዕና ናይቲ ዕሸልን ኣብ ከመይ ኩነታት ኣሎ ቸክ ብምግባር፣ መድሃኒታት ከዓ ዘድልይዋ ዝበዝሕ ግዜ ኣብዚ ግዜ እዚ ኣይሮን እየን ሒዘን ዝኸዳ፣ ነዚ ሂብና ንፋንዋ ማለት እዩ። ናይ መወዳእታ ምብጻሕ ኣብ ራብዓይ ምብጻሕ ካብ 8 ወርሒ ምስ መልአት ናብ ግዜ ሕርሲ ዘሎ ካብ 8 ክሳብ 9 ወርሒ ዘሎ ግዜ ዝግበር እዩ። ኣብዚ ኣገዳስነት ናይዚ እንታይ እዩ? ናይ መወዳእታ ዝበዝሕ ግዜ ናይ መወዳእታ እያ ናብ ሕክምና ትመጽእ ካለላ ናብ ቅድሚ ሕርሲ ማለት እዩ። ስለዚ ኣብዚ ንሪኦ ብፍሉይ ነገር ተልዩ እቲ ኣቃውማ ናይቲ ቆልዓ ከመይ ኣሎ እዩ። ኣቃውምኡ ማለት ኣመጻጽኡ ከመይ ኣሎ? እቲ ንቡር ኣመጻጽኣ ንብሎ እቲ ቆልዓ ብቁመት ኮይኑ ርእሱ ናብ ማህፀን፣ ብርእሱ ናብ ጎሎ ይኣቱ ማለት እዩ። ስለዚ ርእሱ ናብ ጎሎ እንተ ደኣ ኣሎ ኮይኑ ብንቡር መጺኡ ኣሎ ኢልና ንነግረን ማለት እዩ። ካብዚ ፍልይ ዝብል ነገር እንተ ደኣ ኣሎ ኮይኑ፣ እቲ ቆልዓ ብጎኒ እንተ ደኣ መጺኡ ወይ እውን ብመዓኮሩ እንተ ደኣ መጺኡ ኣሎ ኮይኑ፣ ኣብዚ ግዜ እዚ ኣገዳስነት ኣለዎ። ነታ ኣደ እውን ክትፈልጦ ኣለዋ። ኣብ ሕርሲ ከኣ ብምንታይ ክትሓርስ እውን ምስታ ኣደ ምዝርራብ የድልየካ ማለት እዩ። ስለዚ ምናልባት ገለ መጀመርያ እንተ ደኣ ኮይና ተኺላ መጥባሕቲ ድያ ክትኣቱ እንታይ እዩ ዝብል ናብዚ ምስ ሓኪም ምዝርራብ ስለ ዘድሊ፣ እቲ ራብዓይ ናይ መወዳእታ ምብጻሕ ዝግበር ኣብ 8 ወርሒን ክሳብ 9 ወርሒ ዘሎ ግዜ ኣገዳሲ ምዃኑ ክፈልጣ ኣለወን ማለት እዩ። ስለዚ ኣብዚ ግዜ እዚ ልክዕ ከምቲ ዝረኣናዮ ናይ ካልኣይን ሳልሳይን ምብጻሕ እውን እቲ ሓፈሻዊ ቸክ ኣፕ ብምግባር እቲ ኩነታት ናይቲ ቆልዓ ናይታ ኣደን ምርግጋጽ የድሊ ማለት እዩ። ስለዚ ከምዚ ዝበልናዮም ኣብዚ ግዜ እዚ ዝበዝሐ እውን ዝረኣዩ ናይ ቅድሚ መዓልቲ ምእኻል ሕርሲ ከጋጥም ይኽእል እዩ። ማንታ ርእሲ እውን ክፈስስ ይኽእል እዩ ኣቐዲሙ። ከምዚ እንተ ደኣ ኣጋጢሙ እታ ኣደ ቀልጢፋ ናብ ሕክምና ብምምጻእ ዘድሊ ሓገዛት ክግበረላ ይኽእል ማለት እዩ። ስለዚ ኣብ መዛዘሚ ሕጂ ክብሎ ዝደሊ እንታይ እዩ? እዚ ኩሉ ክንዛረቦ ዝጸናሕና፣ ሓንቲ ኣደ ጽቡቕ ምክትታል ገይራ ክንብላ እንተ ደኣ ኮይንና ኣብ ግዜ ጥንሲ፣ እቲ ዝበዝሐ ግዜ እንተወሓደ ኣርባዕተ ግዜ ምክትታል ክትገብር ከም ዘለዋ ኢና ንመክር ማለት እዩ። ስለዚ ብውሕዱ ኣርባዕተ ግዜ ናብ ሕክምና ምብጻሕ ክገብራ ኣለወን። መጀመርያ ትገብሮ ምብጻሕ ከኣ ኣብቲ መጀመርያ 3 ወርሒ ክኸውን ኣለዎ ማለት እዩ። ካልእ፣ ቅድሚ ጥንሲ ጀሚራ ፎሊክ ኣሲድ እንተ ደኣ ወሲዳ ሓንቲ ኣደ ተመራጺ እዩ ማለት እዩ። ቅድሚ 3 ወርሒ ቅድሚ ጥንሲ ወሲዳ፣ ድሕሪኡ ከኣ ኣብቲ መጀመርያ 3 ወርሒ ከኣ ክትቅጽሎ ኣለዋ። ጠቕላላ ን6 ወርሒ ፎሊክ ኣሲድ ክትወስድ ክትክእል ኣለዋ ማለት እዩ። ካልእ ሕዱር ሕማም ዘለዋ ኣደ እንተ ደኣ ኮይና፣ መድሃኒታት ምትዕርራያት ኣገዳስነት ስለ ዘለዎ ምስ ሓኪም ምዝርራብ የገድሳ። ምናልባት ንጥንሲ ጎዳእቲ ዝኾኑ መድሃኒታት እንተ ደኣ ኮይኖም እውን ክቕየሩ ኣለዎም ማለት እዩ። ካልእ ሕዱር ሕማም ዘለወን ሽኮር፣ ጸቕጢ ደም ዘለዋ ኣደ፣ እቲ ሽኮር፣ ጸቕጢ ደም ቀዲማ ክትቆጻጸሮ ክትክእል ኣለዋ ቅድሚ ጥንሲ። ነዚ እንተዘይተቆጻጺራቶ፣ ኣብ ጥንሲ ምስ ኣተወት ብዙሕ ጸገማት ከምጸላ ይኽእል እዩ። ንነብሳ ክሃስያ ይኽእል እዩ፣ ፕላስ እቲ ዕሸል እውን ክሃስዮ ስለ ዝኽእል፣ ቀዲማ ኩነታት ናይቲ ናይ ሽኮር፣ ኩነታት ናይ ጸቕጢ ደማ ከመይ ኣሎ ክትፈልጦ ክትክእል ኣለዋ፣ ክትቆጻጸሮ እውን ኣለዋ ማለት እዩ። እዚ ክትገብሮ እንተኾይና ከኣ ምስ ሓኪም ምክትታልን ምዝርራብን ከገድስ እዩ ማለት እዩ። ካልእ ኣይሮን፣ ኣብ 9 ወርሒ ሙሉእ ኣይሮን ክትወስድ ክትክእል ኣለዋ። ካልእ ኣብ ንዛረቦ እቲ ደጊመ ዝዛረቦ ዘለኹ እዩ፣ እቲ ናይ ካብ ወልፍታት እውን እታ ኣደ ነጻ ክትከውን ኣለዋ። ካልእ ሙሉእ ደገፍ ናይ በዓል ቤታን ናይ ስድራ ቤታን ክህልዋ እውን ኣለዎ ማለት እዩ። እቲ ጥንሲ ዕዉት ኮይኑ፣ ጥዕይቲ ኣደን ጥዑይ ዕሸልን ክትረክብ እንተ ደኣ ኮይንካ፣ እዚ ሳይኮሎጂካል ሳፖርት ንብሎ ሓገዝ ካብ ፋሚሊን ካብ በዓል ቤታን እውን ክህልዋ ክኽእል ኣለዎ ማለት እዩ። ሕራይ፣ ስለዚ ኣብታ ናይ መዛዘሚ ሕጂ ብፍሉይ ንዛረበሉ ነገር እንተ ደኣ ኣሎ ኮይኑ፣ እሱ እዩ ሓደ ናይ ወልፍታት ዝበልናዮ እዩ። ስለዚ ኣብ ወልፍታት ንብሎ ዘለና እንታይ እዩ? ናይ ኣልኮል ወልፊ፣ ናይ ሽጋራ ወልፊ፣ ከምኡ እውን ካልኦት ዓይነት ወልፍታት፣ ናይ መድሃኒታት ክኾኑ ይኽእሉ፣ ናይ ሹሻ እውን ኣሎ ብብዝሒ ዝረአ። እዚ ነገራት እዚ ከተወግዶ ከም ዘለዋ ኢና ንመክር። ብፍላይ እዚ መዓስ እያ ከተወግዶ ዘለዋ ከኣ ቅድሚ ጥንሲ ምሓዛ ጀሚራ ከተወግዶ ክትክእል ኣለዋ። ምስ ጠነሰት ዘይኮነት ጥንሲ ከይሓዘት ኮላ ካብዚ ነጻ ኮይና ጥንሲ ክትሕዝ ክትክእል ኣለዋ። ኣብቲ መጀመርያ 3 ወርሒ ሽጋራ፣ ኣልኮል ዘምጽኦ ጽልዋታት ኣብቲ ህጻን ብጣዕሚ ከቢድ ሳዕቤናት ኣለዎ ማለት እዩ። ካልእ እቲ ኣመጋግባ ዝበልናዮ እዩ። ሓንቲ ኣደ ዝበዝሐ ግዜ ፍሉይ ነገር ኣይኮነን፣ ግን ካብቲ ኣብ ገዛ ዘለዋ ትረኽቦ መግብታት ካብኡ እንዳወሃሃድካ፣ ስሩዕ ዝኾነ ዝተመጣጠነ መግቢ ክትወስድ ክትክእል ኣለዋ። ንሱ ኸኣ ብውሕዱ ሓሙሽተ ግዜ ኣብ መዓልቲ ንበል። ቁርሲ ቆሪሳ ኣብ ሰዓት 10 ናይ ንግሆ እውን ንእሽተይ መግቢ ትወስድ። ምሳሕ ትወስድ እያ። ድሕሪኡ ኣብ ሰዓት 3 ኣቢላ ናይ ምሸት እውን ከምኡ ንእሽተይ ክትወስድ ክትክእል ኣለዋ። ዝበዝሐ ግዜ ኣብዚ ሓንቲ ኣደ ከምቲ ንቡር እንበልዖ ብሓንሳእ ምሳሕ እውን ዓቢ መግቢ ክትወስድ ኣይትኽእልን እያ። እቲ ጥንሲ እንዳገዘፈ ክኸይድ ከሎ እውን፣ ነዚ ሳዕቤናት ስለ ዘለዎ፣ ክትበልዕ እውን ስለ ዝኽልክላ፣ ነንእሽተይ መግቢ ተደጋጋሚ ኣብ መዓልቲ ክትወስድ ክትክእል ኣለዋ ማለት እዩ። ኣብ ካልእ ኣብ ምንቅስቃስ ገለ ኣብ ኤክሰርሳይስ ንብሎ እዩ። ዝበዝሐ ግዜ ከቢድ ነገራት ተዘይኮይኑ ምንቅስቃስ ቀሊል ዝኾነ ፍኹስ ዝበለ ምንቅስቃሳት ክትገብር ጸገም የብሉን። ከበድቲ ነገራት ምልዓል፣ ብፍላይ ጥንሲ ካብ 5 ወርሒ ንላዕሊ እንዳኾነ ከይድ ከሎ ኣህላኽ ዝኾነ ስራሓት ክትሰርሕ የብላን እታ ኣደ ማለት እዩ። ካልእ እቲ ደጊመ ዝብሎ እቲ ሳፖርት፣ ሳይኮሎጂካል ሳፖርት፣ ሶሻል ሳፖርት ንብሎ ካብ በዓል ቤታ ጀሚርካ ምስ ስድራ ቤታ ክወሃባ ዘለዎ ሓገዛት ብጣዕሚ ኣገዳሲ እዩ። ኣብታ ኣደ እዚ ንኹሉ እንተ ደኣ እታ ኣደ ምናልባት ክሳብ ናይ ኣእምሮ ጸገማት እውን ክገብረላ ስለ ዝኽእል በይና እንተ ደኣ ኮይና ሓገዝ ተዘይሃልይዋ ኣብቲ ጥንሲ እውን ማዕረ ማዕሪኡ ከቢድ ዝኾነ ሳዕቤን ከምጽእ ይኽእል እዩ። ስለዚ ንዓኣን ነቲ ህጻንን ጽቡቕ ነገር ንክትረክብ ማለት እዩ። ዝበዝሐ ግዜ እዚ ሓገዝ እዚ የገድሳ ማለት እዩ። ስለዚ እዚ ምናልባት ከምቲ ቀጻሊ ክንብሎ ዝጸናሕና ትምህርቲ ስለ ዝኾነ ፍኹስ ዝበለ፣ ሕጽር ዝበለ፣ ቀሊል መብርሂ ብዛዕባ ምክትታል ነፍሰ ጾራት ኢና ሂብና ዘለና። ብሓፈሻ እውን ኣብዚ ትካልና ቀጻሊ ሓገዛት ትምህርትን ስለ ንህብ ንነፍሰ ጾራት፣ ኣብ ሰለስተ ብራንች ኣለና። ሰለስቲኡ እውን ምክትታል ንገብር ኢና ማለት እዩ። ኣብ ከባላጋላ ኣለና ኣብዚ፣ ኣብ ቡንጋን ከምኡ ካብ ኢንዴባሰ ዘለና ነፍሰ ጾራት ኣቐዲመን መፅየን ብዛዕባ ኩነታት ጥዕነን ክፈልጣን ክከታተላን ንፅውዕ ማለት እዩ። ኢስት ኣፍሪቃ ሓፈሻዊ ሕክምና። ኢስት ኣፍሪቃ ሓፈሻዊ ሕክምና ከም መቐጸልታ ዝህቦ ዘሎ ስሩዕን ጽፉፍን ኣገልግሎት ጥዕና ሕብረተሰቡን ዕግበት ዓማዊሉን ቅድሚ ኩሉ ሰሪዑ፣ እንሆ ነታ ኣብ ከተማ ካምፓላ ካባላጋላ ጥራይ ተደኪና ዝነበረት ናይ ጥዕና ኣገልግሎት ትካሉ ዕብየት ብምግባር ኣብ ክልተ ከባቢታት ከተማ ካምፓላ ማለት ኣብ ቡንጋን ካፕሱን ጨንፈራት ከፊቱ ዓማዊሉ ኣብ ምእንጋድ ይርከብ። ኢስት ኣፍሪቃ ሓፈሻዊ ሕክምና ብቋንቋናን ብብሉጻት ደቂ ዜጋታትና ሰብ ሞያ ውሑስን ጽፉፍን ናይ ጥዕና ኣገልግሎት ዝህብ ትካል እዩ።